እቲ ፊልም እንትጅምር ቪክ ብጫካ ሳይክሉ ገይሩ እናሓለፈ ንሪኦ ገዝኡ ምስ ተመለሰ ኣብ ኣፍ ደገ እንከሎ ክዳውንቱ ምውፃእ ይጅምር ኣብ ውሽጢ ሰበይቱ ሚሊንዳ ኮፍ ኢላ እናረአየቶ ትጸንሕ ምንም ቃል ከይተዛረበት ድማ ተሲኣ ንገዝኣ ትኣቲ ቪክና ሜላት ኣብ ሉዊዚያና ዝነብሩ ትሪክሲ ትበሃል ቆልዓ ዘለቶም ጽምዲኦም ናብ ዝኾነ ምድላው ክኸዱ ስለ ዝኾኑ ንትሪክሲ ዘጽንሖም ሰብ ድማ ንኣለሹ ይጽንሑ ቀጺላ ሜላት ንቪክ ነቲ ምድላው ዝኸውን ክዳን ንኽትመርጽ ይሕግዛ ቪክና ሜላት ኣብቲ ምድላው ምስ በጽሑ ሰብኣያ ሓዲጋቶ ናብ ካሊእ ቦታ ትኸይድ ናብቲ ናይ ቀረባ መሓዛኢ ትብሎ ጆዊ ከይዳ ድማ እንከይሓፈረት ኣብ ቅድሚ ቪክ ክትስዕሞን ክትሓቕፎን ትጅምር እሱ ኸይኣክል ኣብቲ ውሽጢ ንቪክ ሓዲጎሞ ብሓደ ናብቲ መሐመሲ ይወፁ እታ ሰበይቱ ምስ ካሊእ ወዲ እናወፀት ዝረአየ ቪክ ብቲ መስኮት ክሪኣ እንከሎ ኣብቲ ሶፋ ኮፍ ኢላ እናሰዓመቶ ትጸንሕ ደው ኢሉ እንከሎ ድማ ሜሪ ትበሃል ጓል መፅያ ሰበይትኻ ምስ ካሊእ ወድና ረኣኸያ ሱቕ ክትል እዚ ግን ጌጋ ዶ ይኮነን ኢላ ትሓቶ ቪክ ግን ኣይ ክንድኡ ይርብሸንን ችግር የብሉን ኢሉ ይምልሰላ ሜላት ከይተሰከፈት ምስ ጆዊ ጽቡቕ ግዜ ትሕልፍ ኣብ ቅድሚ ቪክን እቶም ካልኦት ተጋይሽን ድማ ስርዓት ዘይብሉ ነገራት ትገብር ብጥቑኡ ንሓለፈት ድማ ንቪክ ደባሪ ኢላ ትጽውዖ ፒያኖ እናወቕዐትን እናደረፈትን ድማ በቶም ኣብቲ ከባቢ ዝነብሩ ሰባት ብጣዕሚ ክትፍቶን ክጣቕዕላን ይጅምር በቲ ወገን ቪክ ንጆዊ ከጉዖ ስለ ዝደለየ ቅርብ ይብሎ ምስ ሰበይትኻ ናይ ቀረባ ርክብ ንኽህለኒ ፍቓደኛ ብምዃንካ ኣዝየ የመስግን ይብሎ ቪክ ድማ ብዛዕባ ማርትን ዝተባሃለ ሰብ ታሪክ ክነግሮ ይጅምር ሜላት ምስ ማርተን ንነዊሕ ግዜ ተረኣያ ነይራ ማርትን ካብ ዝጠፍእ ግን ሓደ ወርሒ ገይሩኒ ቀልዲ ገይሩ ድማ ንማርተን ብመደሻ ወቂዐ ቀቲልዮ ኢሉ ንጆዊ ይነግሮ ጆዊ ብጣዕሚ ደንጊጹ ከም ዝነበረ ብገጹ ስለ ዘፋለጠ ግን ቪክ ቀሊዱ ምዃኑ ይነግሮ ጆዊ ግን ካብ ምስሉ ቀልዲ ኢሉ ይኣመነን ቪኪ ብሓቂ ንማርተን ከም ዝቐተለ እዩ ዝኣምን ብጣዕሚ ዝፈርሐ ጆዊ ንሜላት ተሰናቢትዋ ንገዝኡ ይኸይድ ጆዊ ብጣዕሚ ፈሪሑን ደንጊጹን ስለ ዝርአየቶ እቲ ምድላው ተወዲኡ ንገዝኦም እናኸዱ እንከለዉ ንቪክ እንታይ ኢልካዮ ዲኻ ኢላ ትሓቶ ቪክ ድማ ሓስዩ ምንም ነገር ከም ዘይበሎ ይነግራ ገዝኦም ምስ ተመለሱ ቪክ እቶም ኣብ ጋራጅ ዝእከቦም ተመናት ክርኢ ይኸይድ ብጽባሕቱ ንግሆ ቪክ ምስ ጓሉ ትሪክሲ ኮፍ ኢሉ እናተጫወተ እንከሎ ሜላት ትሪክሲ ከም ኣቦኣ ቦምብ ሰራሒት እያ ክትከውን ምስ ዓበየት ኢላ ትዛረብ ትሪክሲ ድማ ቪኪ ናይ ወታደራዊ ድሮናት ቺፍ መዳለየ እምበር ቦምብ ሰራሕ ኣይኮነን ኢላ ትዕርማ ቪክ ኣብ ሕሉፉ ንወታደራዊ ድሮናት ቺፍ ምድላይ ነይሩ ስርሑ ኢኮኖማዊ ፀገም ክህልየኒ ኢሉ ስለዘይሓሰበ ግን ምስ ፈተውቱን ስድርኡን ዝተወሰኸ ግዜ ንምሕላፍ ስርሑ ገዲፍዎ ቪክ ንትሪክሲ ትምህርቲ ኣውፂሕዋ እናተመለሰ እንከሎ ሓንቲ ዓርኩ ፀኒሓ ብቐልዲ ቀታሊ ኢላ ትጽውዖ ምኽንያቱ ብቐዳማይ ምስ ጆዊ ዝቐለዶ ቀልዲ ዜና ኮይኑ ኩሉ ሰብ ሰሚዕዎኒ እቲ ቀትሪ ንሱ ምስቶም ክልተ መሓዝቱ ቶምና ሚሊስ ክራኸብ ከሎ ሰበይቱ ክቆፃፀራ ከም ዘለዎን ከምዚ ተቐፂላ ኣብ ብዙሕ ችግር ከም ተእትዮን ይነግርዎ ኣብቲ ምድላው ንጆዊ ካብ ምፍራሕ ንሰበይቲ ካብ ምቁፅፃር ይመሓሸካ ከምዚ ኢልካ ተቐፂልካ ነገራት ክኸውዲኦም ድማ ይብልዎ ገዛ ምስ ተመለሰ ሜላት ብዛዕባ እታ ቀልዲ ሰሚዓ ስለ ዝነበረት ብዛዕባ ማርትን ምስዋር ብምቕላዱ ብጣዕሚ ትናደድ ንጆዊ ንድራር ከም ዝጋወዝዎን ቪክ ኣብኡ ይቅርታ ከም ዝሓቶን ድማ ተገድዶ ጆዊ ኣብቲ ድራር ሰዓት ናብቲ ገዛ ምስ መፀ ተቐቢሎም ኣብ መኣዲ ይቕረቡ ቪክ ኣብኡ ኮፍ ኢሉ እንከሎ ግን ጆዊና ሜላት ዘውግዕዎ ነገር ምንም ደስ ኣይበሎን ሜላት ድማ ብቐዳማይ ቪክ ከምኡ ክገብር ኣይነበሮን ኖርማል ሰብ ኮይኑ ብኖርማል ድማ ክርኤካ ነይሩ ኢላ ትዛረቦ ቪክ ድማ ተናዲዱ ኖርማል ክኸውን ተትደሊኒ ብኖርማል ንጆን ኣብ ዘይመዓድም ክዮን ኢሉ ኣብ ቅድሚኡ ይዛረባ ወግዖም ናብ ጭቕጭቕ ክቕየር ስለ ዝበለ ሜላት ንትሪክሲ ናብ ምድቃሳ ንኽትከይድ ትነግራ ምድቃስ ክሳብ ዝወስዳ ድማ ነበረያ ነበረ መፅሓፍ ንኸንብበላ ንቪክ ትልእኾ ቪክ እቲ ነበረያ ነበረ እንቢብላ ትሪክሲ ናብ ድቃሳ ምስ ተዳልየት ካብቲ ክፍሊ እናወፀ ሜላት ምስ ጆዊ ኣብቲ ታሕቲ እናሰርሐት ይሰምዓ ብተግባሮም ድማ ብጣዕሚ ይናደድ ድሕሪ ዝተወሰነ ግዜ ጆዊ በይኑ ምስ ፀንሖ ቪክ ቅርብ ኢሉ ነቲ ብቐዳማይ ዝቐለድኮ ደስ ዘይብል ቀልዲ ይቅርታ ከምኡ ክብል ኣይነበረንን ኢሉ ንጆዊ ይሓቶ ጆዊ ሓንቲ ቃል ከይመለሰሉ ግን ደጊሙ እታ ቀልዲ ዋዕላ ንማርተን ብማርቴሎ ከም ዝቆተሎ ይነግሮ ዓቕሉ ስለ ዝውድእሎ ድማ ካብቲ ገዛ ቀልጢፉ ንኽወፅእ ንጆዊ ይነግሮ ሓደ መዓልቲ ቪክና ስድርኡ ናብ ሓደ ምድላው ምስ ተፀውዑ ዶን ዝበሃል ፀሓፊ ይረክብ ወግዒ ምስ ጀመሩ ድማ ዶን ንቪክ ኣብ ውትድርና ድሮን ዝሰርሕ ሰብ ስለ ዝነበረ ብጣዕሚ ይፀልኦ ቀልዲ ምዃኑ ከይፈለጠ ድማ ንቪክ ማርተን እስኻ ኢኻ ሓቂ ቀቲልካዮ ኢሉ ይዛረቦ ኣብቲ ምድላው ነበሩ ኩሎም ሰባት ንጆዊ ንኸፍርሕ ዝቐለዶ ቀልዲ ጥራይ ምዃኑ እዮም ዝፈልጡ ኩላቶም ድማ ይስሕቑ ናይ ሳዕስዒት ሰዓት ምስ ኣኸለ ቪኪ ሰበይቱ ንዳን ዝኾነት ኬሊ ይረኽባ ኣብኡ ዝረአዮ ሰባት ድማ ብጣዕሚ ይግረሙ ምክንያቱ ቪክ ሓዳሩ ብጣዕሚ ዘኽብርን ምስ ካልኦት ጓላት ፈፂሙ ዘይቐርብን ወዲ እዩ እቲ ምድላው ተወዲኡ ንገዝኦም እናተመለሱ ድማ ቪክ ኬሊ ብጣዕሚ ደስ በሃሊት ሰብ ምዃና ንሜላት ይነግራ ሜላት ድማ ብጣዕሚ ትቐንዕ ምክንያቱ
እናይ ቪክ ትኹረት ምስ ኬሊ እትወዳደርላ ኮይኑ እዩ ተሰሚዕዋ ክሳብ ሕጂ ኣብ ህይወቱ እታ ፀበቐት ጓል ከም ዘላ ንምስትዋስ ድማ ንቪክ ክትነኽኦ ትጅምር ናብ ኮፍ መበሊኣ ተመሊሳ ድማ ንኻልኦት ጓላት እናድነቕካ ምስማዕ ምሟት ይመርፅ ኢላ ትዛረቦ እቲ ምሸት ንሱ ክልቲኦም ዋላ ሕጉሳት ኣይንበሩ ዳኣ እምበር ገዛ ምስ ከዱ ብዙሕ ነገር እዮም ዝገብሩ ጽባሒቱ ንግሆ ናይ ትሪክሲ ጨዋታ ንኽሪኡ ምስ ሜላት ናፍቲ ትምህርቲ ቤት ይኸዱ ካብ ባንኪ ስልኪ ተደዊልዎም ምስ ኣልዓሎ ድማ ሜላት ንሓደ ቻርልስ ዝበሃል ወዲ 3,000 ቅርሺ ንፒያኖ መምሃሪ ኢላ ከምዝሰደደህሉ ይነግርዎ ብሳይክሉ ገይሩ ብፍጥነት ናብ ቢሮኡ ኸይዱ ድማ ብዛዕባ ቻርልስ ምምርማር ይጅምር ንእሽተይ ሂንቲ ምስ ረኸበ ድማ ናፍቲ ቻርልስ ዝሰርሐሉ ሬስቶራንት ይኸይድ ብዝገርም ኩነታት ግን ሜላት እውን ኣብኡ ኮፍ ኢላ ትጸንሖ ቪክ ድማ ቻርልስ ናይ ሜላት ሓድሽ ፍቅረኛ ከይኮነ ከምዘይቀሪ ይጠራጠር ገዛ ምስ ተመለሰ ድማ ናይ መርዖኦም ቀለበት ሜላት ኣውፅያ ኣብቲ ሽቓቕ ገዲፋቶ ስለ ዝነበረት ብጣዕሚ ይግረም ኣብ ቴሌቪዥን ድማ ማርትን ኣብ ርእሱ ተወቂዑ ከም ዝሞተ ብዜና ይሰምዕ ሜላት ሰኺራ ንገዛ ምስ መጸት ድማ እቲ ዜና ይነግራ መጀመርያ ሰንኪ ስኽራና ብዙሕ ከይተገደሰት ዋላ ጽናሕ ዳ እምበር ጸኒሓ ብጣዕሚ ትሓዝንን ትናደድን ብጽባሒቱ ቪክ ንጓሉ ትሪክሲ ከልዊ የምጸላ ንገዝኡ እናተመለሰን ከሎ ድማ ቻርልስ ብዙሓት ፍየርታት ሒዙ እናሓለፈ ይሪኦ ንሜላት ዝኸውን ኢሉ እናተጠራጠረን ከሎ ድማ ገዝኡ ምስ ኣተየ ኣብቲ ጠረጴዛ እተን ቻርልስ ሒዝዎን ዝነበራ ፍየሪ ይጸንሕኦ ተናዲዱ ድማ ካብኡ ኣልዒሉ ናብ እንዳጓሓፍ ይደርበን ድሕሪ ዝተወሰነ ግዜ ድማ ቪኪ ንዓርኩሚለስ ኣብቲ ቻርልስ ዝሰርሐሉ ሬስቶራንት ይረኽቦ ኩሉ እቲ ተፈጢርኒ ሓድሽ ነገራት ድማ ይነግሮ ሜላት ዋላ ብዙሕ ተቸግሮ ዳኣ እምበር ሓዳሩ ኣስጢሙ ንምሓዝ ዝተኻእሎ እዩ ዝገብርሎ ገዝኡ ተመሊሱ ድማ ሜላት ምስ ቻርልስ እናተራኸበት ብሓሳቡ ይረአዮ ጽባሒቱ ንግሆ ሜላት ኣብ ገለ ሓዲራ ንግሆ ንገዛ ትመጽእ ትሪክሲ ጭቕጭቕን ባእስን ንኸይትሰምዕ ናብ ካሊእ ገዛ ወሲዱ ኣብ ዳጎርቤቱ ይገድፋ ሜላት ናፍቲ ገዛ ምስ ኣተየት ቪክ ኣበይ ከም ዝሓደረትን እቲ 3,000 ቅርሺ ንመን ከም ዝሃወቶን ይሓታ ዓቕሉ ብጣዕሚ ወዲኡ ስለ ዝነበረ ድማ ተናዲዱ ይዛረባ ሜላት ግን ዋላ ሓንቲ መሰላን ክንዲ ዝተኽኣሎም ተረጋጊዖም ናብ ሓደ ምድላው ድሕሪ ሰዓት ክኸዱ እንከለዉ ቻርልስ ኣብኡ ይጸንሕ ሜላት ድማ ብኹርዓት ንቻርልስ ነቶም መጋየሽ ምስ ኣፋለጠቶ ፒያኖ ንኽወቅዕ ትሓቶ ቻርልስ ድማ ብናይ ፒያኖ ምውቃዕ ብቕዓቱ ንኹሉ ሰብ የደንቕ እቲ ምድላው በቲ ፒያኖ ተዓጂቡ ክደምቕን ደስ በሃልን ክኾን ይጅምር ቪክ ግን ብጣዕሚ ይሓርቕን ይናደድን ከም ዘሎ ግልፂ እዩ ነይሩ ንምሸቱ ቪክ ሜላት ስኢንዋ እናኣለሻ እንከሎ ሓንቲ ጓል ኣብ ላዕሊ ከም ዘላ ትነግሮ እናደዮ እንከሎ ድማ ሜላት ምስ ቻርልስ ካብ ሓንቲ ክፍሊ ወፅያ ናፍቲ መሐመሲ እናኸደት ይርአ ኣብኡ ኮፍ ኢሉ እናርኦም ድማ ምንም ከይተሰከፉ ምሰዓምን ምቅርራብን ይጅምሩ ሜላት እውን ቻርልስ ብጣዕሚ ፍሉጥ ሰብ ስለ ዝኾነ ተጋራ ምንም ኣይሓፈረትን ሃንደበት ኣብቲ መሐመሲ ማይ ምውቃዕ ምስ ጀመረ ኩሉ ሰብ ካብቲ መሐመሲ ወፂኡ ንገዛ ይኣቲ ቪክና ቻርልስ ድማ ኣብቲ መሐመሲ ንበይኖም ይቐርዩ ኩሉ ሰብ ምስ ከደ ቪክ ብናይ ጽልኢ ዓይኒ እናርአዮ ናብ ቻርልስ ይቐርብ ብንደት ድማ ብኽሳዱ ሒዙ ናፍቲ ውሽጢ ማይ ኣጥሊቑ ይቆትሎ ዋላ ብመደንገፂ መንገዲ ሰብ ይቕተል ቪኪ ናፍቲ ገዛ ከኣት እንከሎ ተረጋጊዑን ምንም ከም ዘይተፈጠረን እዩ ኩሉ ሰብ ኣብቲ ውሽጢ ገዛ ጽቡቕ ግዜ እናሕለፈ እንከሎ ናይ ቻርልስ ሬሳ ካብቲ መሐመሲ ጸለሊሉ ይወፅእ ድሕሪ ዝተወሰነ ግዜ እታ ብዙሕ ዝተጨነቐት ሜላት ንቻርልስ ክትእልሾ ትጅምር ኣብቲ ገዛ ግን ምንም ክትረኽቦ ኣይከኣለትን ድሕሪ ብዙሕ ናፍቲ ደገ ወፅያ ኣብቲ መሐመሲ ቻርልስ እናተንሳፈፈት ሪኦ እናእወየት ድማ ንኹሎም ሰባት ንኽሕግዝዎ ዝፅውዖም ቪክን እቶም ካልኦት ኣብቲ ምድላው ነብሩ ሰባት ድማ ንኽሕግዝዎ እናጎዩ ናፍቲ መሐመሲ ኣትዩ ካብቲ መሐመሲ ኣውፅኦምዎ ናፍቲ ገዛ ከእትይዎ ሓፍ ኣቢሎሞ እንከለዉ ግን ሸተት ኢልዎም ንቻርልስ ብርእሱ ኣብቲ መሬት የዕልውዎ ክንቀሳቐስ ስለ ዘይርእይዎ ድማ ከም ዝሞተ ይሓስቡ ፖላዊስ ናፍቲ ገዛ መፂኦም እቲ ጉዳይ ምምርማር ይጅምሩ ኣብ መንጎ ዕግርግር ሜላት ቪኪ ንቻርልስ ከም ዝቆተሎ ነቶም ፖላዊስ ትዛረብ ካልኦት ሰባት ግን ቻርልስ እናውፅዎም ከለዉ ናብ መሬት ወዲቕዎም ስለ ዝነበረ ሽዑ ርእሱ ወቂዑ ከም ዝሞተ ነቶም ፖላዊስ ይነግርዎም ዶም ግን ከም ሜላት ቻርልስ ብቪኪ ተቐቲሉ ሞይቱ ከም ዝኾነ ይጥርጥር ድሕሪ ብዙሕ ክትዕ ቪኪ ከም ዝቐተሎ ማስረጃ ስለ ዘይነበረ እቶም ፖላዊስ ቻርልስ ርእሱ ተወቂዑ ከም ዝሞተን ትመሐመሲ ምንም ኮይኑ ከም ዘይነበረን ይውስኑ ኩሉ ነገር ምስ ተወድአ ቪክና ሜላት ንገዝኦም ተመሊሶም ከም ተወትሩ ቡና ሒዛ ኣብ ገዛኣ ኮፍ ትብል ቪክ ድማ ቅርብ ኢሉ ኣብ ጎና ኮፍ ይብል ሕጂ ኸ እንታይ ኢና ክንገብር ኢሉ ድማ ይሓታ እንድሕር ደኣ ምሳይ ምንባር የፍርሐክን የጠራጥረክን ኮይኑ ክትፋትሕኒ ተደሊኺ ፍቓደኛ ኢሉ ድማ ይነግራ ሜላት ድማ ፍሽኽ ኢላ ምንም ኣይፈርሐካን ክፋትሐካ እውን ኣይደልን ትብሎ ቀቲልካያ ተኾንካ እውን ንዓይልካ ምዃንካ ይፈልጥ ንፋትሐሉ ምኽንያት ድማ ይረኣኹን ኢላ
ንቪክ ተረጋግዖ። ድሕሪ ዝተወሰነ መዓልታት ቪክ ናብ ንቡር ህይወቱ ተመሊሱ ኣብቲ ከተማ ብሳይክል እናተንቀሳቐሰ ይጸንሕ። ሃንደበት ግን ዝኾነት መኪና ከም ትከታተለላን ናብ ዝኸዶ ቦታ ከም ትስዕወላን ይፈልጥ። ሓደ መዓልቲ ቪክ ንትሪክሲ ኣብ ትምህርቲ ኣውፂሕዋ እናወፀን ከሎ ንኬሊ ይረኽባ። ሰብኣያ ዶን ቪኪ ንቻርለስ ቀቲልዎ ክኸውን ከም ዝኽእል ከም ዝጠራጠሩለ ድማ ትነግሮ። ቪኪ ክጭነቕ ስለ ዝጀመረ ብዛዕባ እቲ ጉዳይ ንኽዛረቡ ንኽልቲኦም ንገዝኡ ይጋብዞም። ናይ ቪክ ትኽክለኛ ዕላማ ግን ብዛዕባ እቲ ጉዳይ ንወይኑ ንኽዛረቦ እዩ። ንምሸቱ እቲ ግብዣ ተቐቢሎም ክልቲኦም ናብቲ ገዛ ይመፁ። ኣብቲ ገዛ እናተንቀሳቐሱ ከለዉ ድማ ቪክ ንዶን ብዛዕባይ ሕማቕ ምዝራብን ንዓይ ምጥርጣርን ግደፎ ምቾት ትኸልአን ኣለኻ ኢሉ ይዛረቦ። ይኹን ደኣ እምበር ዶን ሕጂ እውን ንቻርለስ እስኻ እምበር ካሊእ ሰብ ይቆትሎን ኢሉ ይዛረቦ። ንኡ ጥራይ ዘይኮነ ንማርትን እውን እስኻ ኢኻ ትቆትሎ እምበር ካሊእ ሰብ ይቆትሎን፣ ንሜላት ዝቐረብዋ ሰባት ኩሎም ትቆትሎም ኣለኻ ንስኻ ኢኻ ኢሉ ድማ ንቪክ ጭንቁዩ ግድደሉ። ቪክ ዋላ ብዙሕ ይጨንቕ ደኣ እምበር ንኸይፍለጥ ምስሉ ኣረጋጊዑ ይቕፅል። እቲ ምሸት ድማ ይውዳእ። በጽባሒቱ ንትሪክሲ ኣብ ትምህርቲ ኣውፂሕዋ እናተመለሰን ከሎ እታ ኩሉ ግዜ ትከታተሎ መኪና ኣብ ሓደ ኣፍ ደገ ሬስቶራንት ደው ኢላ ይርአ። በቲ መስኮት ቅርብ ኢሉ ክርኢ እንከሎ ድማ ኣብቲ ወንበር ካሜራ ተቐሚጡ ይርኢ። እታ መኪና ብትኽክል ትከታተሎ ከም ዝነበረ ድማ ይረጋግጽ። ምንም ግዜ ከይጥፍእ ድማ ናብቲ መኪና ጠጠው ዝበለሉ ሬስቶራንት ይኣቲ። ኣብ ውሽጢ ጥርጥሩ እናዓበየ ንኽኸይድ ሜላት ምስቲ ዝጥርጥሮን ዝከታተሎን ለሰብ ኣብ ውሽጢ ኮፍ ኢላ ትጸንሖ። ቪኪ ኣብ ጥቓ ሜላት ኮፍ ኢሉ ወናንታ ትከታተለላ መኪና ዝኾነ ዴቪድ ይፋለጦ። ኣብቲ ከተማ ድኳን ክኸፍት ዝደሊ ናይ ሳይኮሎጂ በዓል ሞያ ከም ዝኾነ ድማ ይነግሮ። ቪክ ድማ ሜላት ንዴቪድ ንኡ ንኽከታተሎ ዝቆፀረቶ ሰብ ምዃኑ ይጠራጠር። ዴቪድ ንቪክ ከረድኦ ዋላ ብዙሕ ይፀዓር ደኣ እምበር ዶን ዝለኣኾ መርማር ምዃኑ ስለ ዝተረድኦ ብፍጥነት ናብቲ ገዛ ይኸይድ። ሜላት ካብ ኣካውንቶም ናብ ዶን ቅርሺ ሰዲዳህሎ ከም ዝነበረ ድማ ይረጋገጽ። ንዶን ልዕሊ መጠን መስመረይ ትሕለፍ፣ ኣብ ሓዳረይ ክፍተት ትፈጥር ኣለኻ፣ ልዕሊ እዚ ተተንቀሳቒስካ ስጉምቲ ከም ዝወስድ ነጊረካ ኣለኹ ኢሉ ድማ ይፈራርሖ። እዚ ገይሩ ገዝኡ ምስ ተመለሰ ድማ ሜላት ምስ ሓድሽ ኣፍቃሪኣ ካብቲ ገዛ እናወፀት ይርአ። ከይፈለጥዎ ድማ ይከታተሎም። ንምሸቱ ገዝኡ ተመሊሱ ንትሪክሲ ነፍሳ እናሓፀባ እንከሎ ትሪክሲ ነቦኣ ንቻርለስ እስኻ ዲኻ ቀቲልካ ኢላ ትሓቶ። ቪክ ደንጊፁ ሱቕ ስለ ዝበለ ግን ትሪክሲ ንቻርለስ ከም ዝቐተልካዮ ይፈልጥ እየ ኢላ ትነግሮ። ቪክ ድማ ፍሽኽ ኢሉ ንማንም ከይትነግሪ ኢላ። ብጽባሒቱ ቪክ ንናይ ሜላት ሓድሽ ኣፍቃሪ ናብቲ ገዛ ይዕድሞ። ለካ ዝወዲ ሓድሽ ኣፍቃሪኣ ዘይኮነ ናይ መጀመርያ ቶኒ ዝበሃል ኣፍቃሪኣ እዩ። ሜላት ጸባያ እናኸፍአ ይኸይድ። ካሊእ ሓዲጋ ንቪክ ቶኒ መጀመርያ ግዜ ምስኡ ዝደቀሰት ኣሜሪካዊ ወድሆም ዝኾነ ትነግሮ። ቪክ ኮፍ ኢሉ እናርኦም ድማ ኣብ ቅድሚኡ ምቅልላድን ምንኽኻእን ይጅምሩ። ድሕሪ ዝተወሰነ መዓልታት ቪኪ ብመኪንኡ ገይሩ ነቲ ብእግሩ ዝኸይድ ነበረ ቶኒ ቅርብ ይብሎ። ሜላት ኣብቲ ሓድሽ ክገዝእዎ ዝሓስብለዎ ገዛ ተጽብዮ ከም ዘላን ንኽመጽእ ከም ዝሓተተቶን ድማ ይነግሮ። ቶኒ ንቪክ ኣሚንዎ ናብቲ መኪና ተሰቒሉ ናብቲ ዝበሎ ቦታ ምኻድ ይጀምሩ። ቪክ ግን ንቶኒ ናብቲ ኩሉ ግዜ ሳይክል ዘብለሉ ጫካ እዩ ዝወስደሎ። እቲ ቦታ ብደንብ ገይሩ ስለ ዝፈልጦ ድማ ብበዝሒ ሰባት ናብ ዘይንቀሳቐሰሉ ክፋልቲ ጫካ ይወስዶ። ሃንደበት እታ መኪና ከም ዝተበላሸት ጠጠው ምስ ኣበላ ቶኒ ካብቲ መኪና ወሪዱ እቲ ከባቢ ምጥማት ይጅምር። ብድሕሪኡ ቪክ ወሪዱ ድማ እምነ ልዒሉ ንቶኒ ርእሱ ይወቕዖ። ትኩረት ተሰሪቑ እንከሎ ድማ ዓባይ እምነ ልዒሉ ንቶኒ ወቂዑ በቲ ገደል ከም ዝጸድፍ ይገብሮ። ቶኒ ኣብ ዓባይ እምኒ ብርእሱ ዓሪፉ ይመውት። ቪክ ወሪዱ ናይ ቶኒ ሬሳ እናጎተተ ናፍቲ ሩባ ይወስዶ። ዋሌቱ ካብ ጅቦ ኣውፂኡ ምስ ወሰዳ ንቶኒ ብዓብዪ እምኒ ኣሲሩ ኣብቲ ሩባ ከም ዝጠልቕ ይገብሮ። ምስ ወድአ ድማ ምንም ከም ዘይተፈጠረ ንገዝኡ ይምለስ። ብጽባሒቱ ቪክ ንስድርኡ ናብቲ ቶኒ ዝቆተለሉ ቦታ ንኽናፈሱ ሒዝዎም ይኸይድ። ኣብኡ ድማ ንሜላት ከም ውህብቶ ናይ ቀደም ፎቶታት ዝተኣከበሉ ኣልበም ይህባ። ኣብታ ናይ መጨረሻ ገጽ ድማ ንሜላት ክንደየናይ ዝኣክል ፍቕሪ ከም ዘለዎ ትገልጽ ጽሑፍ ይገድፈላ። ቀስ እናበለ ድማ ርክቦም ክጥንክርን ናብ ንቡሩ ክምለስን ይጅምር። ድሕሪ ዝተወሰነ ግዜ ንትሪክሲ ከምፅእ ናብቲ ሩባ ይኸይድሎ ናይ ቶኒ ሬሳ ከም ዝሳፈፍሎ ይርኢ። ተጨኒቑ ድማ ንስድሮኦም ካብቲ ቦታ ሒዝዎም ብፍጥነት ይኸይድ። ይኹን ደኣ እምበር ሜላት ፎጣኣ ኣብቲ ቦታ ረሲዓቶ ስለ ዝነበረት ንኽትምለስ ተሓቶ። ቪክ ድማ ተመሊሱ ባዕሉ ከም ዘምፀላ ቃል ይኣትየላ። ገዛ ምስ በጽሑ ቪክ ናይ ሜላት ፎጣ ምኽንዩ ንናይ ቶኒ ሬሳ ንኽርኢ ብፍጥነት ብሳይክሉ ይምለስ። ኣብ ተመሳሳሊ ሰዓት ሜላት ናብቲ ናይ ቪክ ጋራጅ ክትኣትን ከላ ናይ ቶኒ ዋሊት ኣብኡ ኮፍ ኢላ ትጸንሓ። ቪክ ንቶኒ ከም ዝቆተሎ ድማ ርግፀኛ ትኸውን። ፈጢና ንዶን ደው ኢላ ብዛዕባ እቲ ዋሊትን ብዛዕባ ሕዚ ቪክ ዘለዎ ቦታን ትነግሮ።
ኣብቲ ጫካ ቪክ ናይ ቶኒ ሬሳ ንመሊስካ ንምጥላቕ እናፀዓረን ከሎ ሃንደበት ዶን ናብቲ ቦታ ይመጽእ። እታ ፎጣ ድማ ኣልዕል ኣቢሉ ንቪክ የርእዮ። ተጠራጢርዎ እኒአ ዶን ንቪክ ንኽዛረብ ናብቲ ሩባ ክናወረደ እንከሎ ኣብ ፍርቂ መንገዲ ምስ በጽሐ ቪክ ክሓቁዋ ላይ ሞክር ደኣ እምበር ናይ ቶኒ ኢድ ካብቲ ውሽጢ ማይ ተንሳፊፋ ትወፅእ። ዶን እዚ ምስ ረኣየ ደንጊጹ ናብ መኪንኡ ኣትዩ ብፍጥነት ምጓዓዝ ይጅምር። እናሾፈረ እንከሎ ናብ ፖሊስ ክድውል ሞባይሉ የውፅእ። እታ ሞባይል ግን ሸተት ኢላ ካብ ኢዱ ትወድቕ። ቪክ እንድሕር ደኣ ዶን ኣምሊጡ ኩሉ ሚስጥሩ ከም ዝወፅእ ተረዲእዎ ብሳይክሉ ገይሩ በቋራጭ ንዶን ንክቐድሞ ይፅዕር። ድሕሪ ብዙሕ ቅድድም ድማ ቪክ ንዶን ቀዲምዎ ብሳይክሉ ናብቲ ፅርግያ ክኸይድ ሃንደበት ኣብ ቅድሚ ናይ ዶን መኪና ይወድቕ። ዶን ደንጊጹ ድማ መኪንኡ ጠውዩ ናብ ገደል ይጸድፍ። ሽዑ ንሽዑ ድማ ይመውት። ቪክ እንከይሓሰቦ ንዶን እውን ቀቲሉ ሳይክሉ እናረገፀ ምንም ከም ዘይተፈጠረ ንገዝኡ ይመጽእ። ሜላት ድማ ኣብቲ ኣፍ ደገ ጸኒሓ ፍሽኽ ኢላ ምስ ረአየቶ ምንም ቃል ከይተዛረበት ንላዕሊ ትድይብ። ናይ ቶኒ ታሴራን ዋለይትን ድማ ብሓዊ ተቃጽሎ። እቲ ሚስጥር ከይተፈትሐ እናረኣናዮ እዚ ፊልም ይውዳእ። ፈቲኹምዎ ትኩን ተስፋ ይገብር። ሓደሽቲ ኮንኩም ሳብስክራይብ፣ እዚ ቪድዮ ድማ ላይክ ኢልኩም ግደፍዎ። ደጊምና ክሳብ ንራኸብ ሰናይ ጻንሒት።